حقኛታት ዕውታት ፈጺሞም ኢዶም አይሁን حقኛ ዛንታ ጊዜኡ መስከረም 25 2000 ዓመተ ምህረት ኣብ ዞባ ዛምቦንጋ ናይ ሃገረ ፊሊፒንስ እዩ ማሪሰል ኣፓታን ጓል 11 ዓመት ያዝነበረት ኣብ ትሽዕ እዋን እዛን እሽተጓል ማይ ንምውራድ ምስ ኣኩኣ እንዳኸደት ሃንደበት ነዋሕቲ ካራታት ዝሓዙ 4 ኣባጽሕ ኣብ መገዶም ደው ኣበልዎም ንኣኩኣ ኣባይታ በትክብል ድሕሪ ምእዛዝ በቲ ዝሓዝዎ ካራታት ክሳዱ ብምህራም ቀተልዎ ነዚ ጨካን ተግባር ኣብ ቅድሚኣ ዝረኣያት ማሪሰል ኣዝያ ረዓደት እሞ ድማ ፈጸምቲ ዝእከይ ሓሳብ ጎረባብታ ምዃኖም ምስምባድኣ ኣጋደዶ ገለ እንተ ኣምለጠት ብምባል ክትሃድም እኳን ተፈተነት ደድሕሪኣ ደኣ ሰዓቡ ማሪሰል እንዳበኸየት ብቋንቋ ኩያ ዋግፖ ዋግኒዮ ኣኮንግ ታጋያን ሙኣዋ ካዮሳ ኣኪን ኣይትቕተሉኒ በጃኹም ምሕረት ግበሩለይ ብምባል ወጨጨት ኮይኑ ግን ሰምዐ እዝኒ ረኸበትን ኣርኪቦም ውን በቲ ነዊሕ ካረኦም ልክዕ ከም ናይ ኣኩኣ ንዓኣውን ክሳዳ ብምህራም ኣካላታ ቀጥቀጥዋ ማሪሰል ኣብ መሬት ብምውዳቕ ሃለዋታ ጥፍአት ድሕሪ ቁሩብ ምስ ተበራበረት ኣካላታ ብደም ጨቂያ ዝረአየት ብዘይካዚ ኣእጋር ናይቶም ገበርቲ እከይ ኣብ ዙርያ ኣስተብሃለት እሞ መይታ ዘላ ከተምስል ጸጥ በለት ብድሕሪዚ ሓዲጎም ማኸዱ ማሪሰል ብምትንሳ እንዳጎየት ንቤታ ተበገሰት እንተኾነ ግን ብሰንክቲ ዝወረደ ሓደጋ ክልቲአን ኣእዳዋ ኣብ መሬት ክወድቃ ረኣየት እሞ ሽዑውን ዝርንዛሕ ነቢዓ ጉዕዞኣ ቀጸለት ሓደ ግዜ ሃለዋታ ብምጥፋእ ኣባይታ እንዳወደቐት ከም እንደገና ናብ ውንኣ እንዳተመልሰት ጉይኣ ብምቕጻል ማሪሰል ኣብ ጥቓ ቤታ ምስ በጽሐት ንወላዲታ ጸውዓታ ወላዲታ ዘስካሕክሕ ትርኢት ጓላ ብምርኣይ ብራዕደ እወየት ኣብቲ ዝደም ዝነበረ ኣካላታ ብኸቦርታ ብምጥቕላል ጓላ ሒዛ ንሆስፒታል ተበገሰት ገና ኣብዝውን ሽግራት ይቕጽል ካብ ቤተን ክሳብ እቲ ዓብ ጽርግያ ናይ 12 ኪሎ ሜትር ጉዕዞ ኮይኑ ኣስታት 4 ሰዓታት ይወስድ ኩሉ ሓሊፈን ሆስፒታል ኣብ ዝበጽሓሉ ሓኻይም ብዝረኣይዎ ከቢድ ሓደጋ ማሪሰል ክትመውት እያ ዝብል ርድኢት እዮም ኣሕዲሮም ኮይኑ ግን ህይወታ ንምትራፍ ን5 ሰዓት መብጣሕቲ ኣካየዱላ በቲ ኻራ ብኸቢድ ዝተጎድአ ብዙሕ ክፋል ክሳዳን ሕቋን ንምስፋይ ልዕሊ 25 ጋንሽ ወሲዱ ፈጣሪ ኣለኽ ዝበላ ነፍሲ ኣብዘይ መዓልታ ስለዘይጥፍእ ማሪሰል ውን ንስክላ ካብ ሞት ድሓነት ክልተ ኣእዳዋ ግን ሰኣነት እቲ ዝገርም ንጽባሒቱ መበል 12 ዓመት ልደት ማሪሰል ዝነበረ ኣብ ርእሲ መንድዓት ጉርንጉሪት እዩ እቲ ትራጀዲ ሕጂውን በዚ የብቃን ንቤተን ኣብ ዝተመልሳሉ ቤተን ውን ብሰላም ኣይጸንሐነን በቶም ሰረቕቲ ተዘምተን ተቓጸለን ደኣ ካብ ኣዝዩ ድኻታት ብምዃን ስድራ ቤት ማሪሰል ናይ ሆስፒታል 50,000 ፔሶ ባጤራ ፊሊፒንስ ዝኾን ክፍሊት ውን ኣይነበሮምን ከምዚ እንዳኾነ ግን ኣምላኽ ሓዲጉ ኣይሓደገነን ኣርክቢሾፕ አንቶኒዮ ለደስማ ዝበሃል ናይ ርሑቕ ቤተ ዘመድ ንኹሉ እቲ ናይ ሕክምና ክፍሊት ብምሽፋን ንገበነኛታት ውን ናብ ሕጊ ቀሪቦም ንኽእሰሩ ሓገዘ ኣብዚ ሕጂ እዋን ማሪሰል ምስ ኣባላት ሃይማኖታዊ ማሕበረ ኮም ደቂ ኣንስትዮ ኣብ ረጂና ሮዛሪ ትርከብ ድንቂ ነገር እዩ ማሪሰል ብዘጋጠማ በሰላ ከይተጎተተት ጉዕዝኣ ንቕድሚት ትምርሽ ኣላ ስለምንታይ ኣእዳው ዘይብለይ ብምባል ንፈጣሪኣ ኣብ ምምራር ዘይኮነት ንጉንባኣ ኣእዳዋ ንየዒንትኻ ብዘገርማ ብዘደንቕ መገድያ ትጥቀመለን ማሪሰል ኣብ ቤት ትምህርቲ ኣካለ ስንኩላን ህፃናት ከም ሓንቲ ጻዕራም ህርኩቲ ኣብ ኮምፒተር ብልጽቲ ኣዝያ ሕያዊትን ህድእትን ትሕትና ዘለዋ ትጥቀስ ነይራ ኣብ 2008 ዓመተ ምህረት ብዓውዲ ምሕደራ ሆቴልን ቤት መግብን ክትምረቕ በቂዓ ብተወሳኺ ውን ብጥበባትን ስራሓትን ወርቂ መዳልያ ተቐቢላ ማሪሰል ኣብ 2011 ከሻኒት መግቢ ንምዃን ትምህርቲ ወድአት እወ ወሓለ ከሻኒት መግቢ ብዘይ ዝኾነ ኣእዳው ነዛን እሽተጓል ሕልምታታ ጋህድን ምግባር ዝኾነ ዘጋጥማ ደዋ የብላን ምንባር ንመን ትግብኦ ነቲ ምስ ሙሉእ ኣእዳው እሞ ግን ከዓ ኣጣሚርዎን ዝውዕልዶ ወይስ ከምዚ ናይ በዓል ማሪሰል ዝኣመሰለ ብዝተፈላለየ ምኽንያት ኣእዳዎም ሲኢኖም ክንሶም ልዕሊ ሰባት ብሉጻት ዝኾኑ ምንባር ንመን ትግብኦ ነቲ ምስ ሙሉእ ጥዑያት ይዒንቱ እሞ ግን ከዓ ቅንኢ ሕስድና ተንኮል ክፍኡ ነገራት ዝርእየለን ዶ ወይስ ምንባር ንመን ትግብኦ
ነትፈጣሪ ምሉእ ጥዕና ዓዲልዎ እሞ ግን ከዓ ከም ማርር ዝውዕል ዶ ወይስ ፈጣሪ ሓይሊ ሓቲትናዮ ሓይሊ ዘይኮነ ዝበልና ሓያላት ንኽንከውን ፀገማት ሂቡና እዩ ንጥበብ ሓቲትና እውን ጥበብ ዘይኮነ ሽግራት ሂቡና እዩ ትብዓት ሓቲትና እውን ትብዓት ዘይኮነ መስገደላት ሂቡና እዩ ንኸነወግዶ ዝኾነ ዝሓትትናዮ ዘበለ ኣይተቐበልናን እንታይ ደኣ ኩሉ እቲ ዘድልየና ኢና ዝተቐበልና ሓቀኛታት ዕውታት ፈፂሞም ኢዶም ኣይህቡን ጽቡቕ ግበር ንማንም ኣብ 1892 ዓመተ ምህረት ኣብ ዩኒቨርሲቲ ስታንፎርድ ሕቡራት መንግስታት ኣሜሪካ ሓደ ወዲ 18 ዓመት ተምሃራይ ናይ ትምህርቲ ወጻኢታቱ ንምኽፋል ይቃለስ ነበረ ንሱ ዘኽታም ኮይኑ ነዚ ክፍሊት ካበይ ይመልሶውን ይፈልጥ ኣይነበረን ድሓር ግን ሓደ ጽቡቕ ሓሳብ ኣቕረበ ንሱን ዓርኩን ኣብቲ ካምፓስ ናይ ሙዚቃ ኮንሰርት ኣዳልዮም ንትምህርቶም ዝኸውን ገንዘብ ክእክቡ ወሰኑ ብሓደ ኮይኖም እውን ናብቲ ብሉፅ ተፃዋታይ ፒያኖ ኣግናስያን ፓድሮውስኪ በጽሑ ማናጀር ፓድሮውስኪ ነቲ ዝቐርብ ሙዚቃዊ መደብ ዝኸውን $2,000 ክፍሊት ጠለብ ብምቕራብ ነቲ ገንዘብ ንኽመልስዎ ዝገልጽ ጽሑፍ ውዕል እውን ተኻየደ እቶም መንእስያት ነቲ ኮንሰርት ዕውት ንምግባር ስርሖም ጀመሩ መዓልትን ከልብን ከይጸዋዕካዮም ይመጹ እታ ተኣንጎት ተሸብሸብ ዝበሉላ ፍለይቲ መዓልቲ እውን ደበኽ በለት ሕማቕ ዕድል ኮይኑ ግን ከምቲ ዝሓሰብዎ እኹል ትኬት ክሸጡ ይከኣሉን ካብቲ መደብ ጠቕላላ ዝኣከብዎ $1,600 ጥራይ ኮነ ሕማቕ እንዳተሰምዖም ናብ ፓድሮውስኪ ብምኻድ እቲ ዘጋጠሞም ዘይጽቡቕ ዕድል ገለጹሉ ኩለንተን ዝኣከብወን $1,600 ንዑ ብምሃብ ብተወሳኺ እውን ዝተረፈ $400 ብመልክዕ ቼክ ሃብዎ እሞ ብዝተኻሎም መጠን ኣብ ዝሓፀረ ግዜ ከረክብዎ ምዃኖም ቃል ኣተውሉ እንተኾነ ግን ፓድሮውስኪ ኖ እዚ ቅቡል ኣይኮነን ብምባል ነቲ ቼክ ብምስራዝ ነቲ $1,600 እውን ነቶም መንእስያት ብምምላስ እዚ እቲ $1,600 እዩ ንኹሉ እቲ መደብ ዝውፃእኩም ወጻኢታት ኣግድሉሉ ድሓር ነቲ ዘድልየኩም ናይ ትምህርቲ ክፍሊትኩም ገንዘብ ሓዙ ዝተረፈኩም ከዓ መለሱለይ በሎም እቶም መንእስያት ኣዝዮም ተደነቑን በቲ ዝተገብረሎም ፍሉይ ሰናይ ተግባር ከዓ ብልቢ ብዙሕ ኣመስገንዎ ሓንቲ ንእሽተይ ናይ ለውሃት ተግባር እያ ነይራ ግን ብልክዕ ንፓድሮውስኪ ከም ዓብዪ ሰብኣዊ ፍጡር ኣርኣየቶ ስለምንታይ እዩ ንኽልተ ሰባት ሓጊዙ እሞ ከዓ ንሱ ፈጺሙ ዘይፈልጦም ሰባት ክንሶም ርግጸኛየ ኩልና ኣብ ህይወትና ብኸምዚ ዓይነት ኩነታት ንሓልፍ ኢና መብዛሕትና ግን እንተደኣ ሓጊዘዮም ንዓይ እንታይ ከጋጥመኒ እዚ ኩሉ ከምዚ ገይረስ መን ክፈልጠለይን መዓስ ክመልሰለይን እዩ ኢልና ኢና ብናይ ረብሓን ነፍሰ ፍትወትን ድኹም ሓሳብ ነሰላስል ሓቀኛታት ዓበይትን ለባማትን ሰባት ግና እንተደኣ ዘይሓጊዘዮም እዞም ሰባት እንታይ የጋጥሞም እንታይ ይኾኑ ብምባል እዮም ዝሓስቡ ዝኾነ ይኹን ሓስቢ ተጸቢዮም እውን ኣይፍጽምዎን ንሳቶም ነዚ ዝፍጽምዎ እዚ ሰናይ ተግባር እዩ ዝብል ስምዒት ኣብ ውሽጦም ስለ ዝሓስቡ እዩ ፓድሮውስኪ ድሒሩ ቀዳማይ ሚኒስተር ፖላንድ ኾነ ንሱ ንፉዕ መራሒ ዝነበረ ሕማቕ ዕድል ኮይኑ ግን ኩናት ዓለም ምስ ጀመረ ፖላንድ ዓነወት ኩናት ዘስዓቦ 1.5 ሚልዮን ካብ ህዝቢ ሃገሩ ዓጸቦ ኣጋጠሞም እሞ ንዓኦም ንምምጋብ ዝኸውን ገንዘብ ኣይነበሮን ፓድሮውስኪ ካበይ ሓገዝ ይረክብ እውን ይፈልጥ ኣይነበረን ንሱ ናብ ምምሕዳር መግብን ሓገዝን ሕቡራት መንግስታት ኣሜሪካ ሓገዝ ምሕታት በጽሐን ኣብኡ እውን ሓደ ሃርበርት ሁቨር ዝተባሃለ ሰብ ከም ዘሎ ሰምዐ ሃርበርት ሁቨር ድሒሩ ካብ 1929 ክሳብ 1933 መበል 31 ፕሬሲደንት ኣሜሪካ ዝኾነ ሁቨር ንኽሕግዝ ተሰማምዐን ብህፁስ ከዓ ብዙሕ ቶን ናይ መግቢ ስርናይ ናብቲ ብጥሜት ዝሳቀ ዝነበረ ህዝቢ ፖላንድ ኣብፅሐን እቲ ዝነበረ ዓብ ዕንወት ተለወጠ ፓድሮውስኪ እውን ካብቲ ዝነበሮ ስምዒት ጭንቀት ተገላገለ ንሁቨር ከይዱ ንምርካብን ውልቂ ከመስግኖን ከዓ ወሰነ ፓድሮውስኪ ንሁቨር በቲ ዝገበሮ ሰናይ ልግሲ ከመስግኖ ኣብ ዝጀመረሉ ሁቨር ቅልጥፍ ኢሉ ብምኽላፍ ከም ዝበለ ከተመስግን ኣይግብኣካን እዩ ክቡር ሚኒስተር ኣይትዝክሮም እንትኸውን እምበር ቅድሚ ነዊሕ ዓመታት ንኽልተ መንእስያት ናይ ኮሌጅ ትምህርቶም ንምቕጻል ሓጊዝካዮም ነርካ ሓደ ካብኦም ከዓ ኣነ በሎ እዛ ዓለም ኣደናቂት ብልጽቲ ስፍራ ንኹሉ እቲ እንገብሮ ዘበለ ተመሊሲ ዝመጸና ኣብ ምቕባል ዘይኮነ ኣብ መሃቢ ዘሎ ዕግበት
ክሳብ እቲ ዝከኣለና ዘበለ ንኻልኦት ንሓግዝ ሎሚ ንኻልኦት ብዝገበርናዮ ሰናይ ሓገዝ ኣብ ዝተናወሐ ግዜ ንገዛእ ርእስና ኢና ዝሓገዝና ከምቲ ሃቡ ክውሃበኩም እዩ ዝበለና ፈጣሪ ነቲ ኣብ ልዕሊ ካልኦት ሰባት ዝዘርኣናዮ ጽቡቕ ፈልሲ ፈጺሙ ኣይርስዖን እዩ ኣብ ተፈጥሮ ዝኾነ ነገር ንገዛእ ርእሱ ኣይነብርን እዩ ወሓይዝ ናይ ገዛእ ርእሶም ኣይሰትዩን ኣትክልቲ ናይ ገዛእ ርእሶም ፍሩት ኣይበልዑን ፀሓይ ንገዛእ ርእሳ ኢላ ሙቐት ብርሃን ኣይትህብን ዕምባባታት ንገዛእ ርእሶም ኢሎም ደስ ዘብል ምኡዝ ሽታ ኣይህቡን ንኻልኦት ምንባር ሕጊ ተፈጥሮ እዩ ኣብ ውሽጡ እዩ ከዓ ምስጢር ምንባር ዘሎ ኤፍሬም ፀሃየ ኣሸጋሪ ዝምድናታት ንምምሕያሽ ዘነቓቕሕ ዛንታ ቅድሚ ነዊሕ ግዜ ኣብ ቻይና ሌሊ ዝስማ ጓል ተመርዓወት እሞ ምስ በዓል ቤታን ሓማታን ንምቕማጥ እውን ከደት ኣብ ውሽጢ ሓፂር ግዜ ሌሊ ኣብ ኩሉ ምስ ሓማታ ክትሰማዕ ከም ዘይትኽእል ተገንዘበት ባህርያተን ኣዝዩ ዝተፈላለየ ነበረ ሌሊ ብብዙሕ ናይ ሓማታ ልምድን ኣመልን ትሓርቕ ነበረት ብተወሳኺ እውን ሓማታ ብቐጻሊ ንሌሊ ትነቕፋ ነበረት መዓልታት ብመዓልታት ኣዋርሕ ብኣዋርሕ ሓለፈ ሌልን ሓማታን ግን ምበኣሰን ምቁያቐን ፈጺመን ኣያቋረፃን ንሱ ምዃኑ ከይኣኽሎ ነቲ ኩነታት ዋላ እውን ዝበኣሰ ዝገብሮ ዝነበረ ብመሰረት ጥንታዊ ቻይናዊ ልምድን ባህልን ሌሊ ንሓማታ ክትሰግደላን ንነብሲ ወከፍ ድሌታ ክትምእዘዝን እዩ ዘለዋ ኩሉ እቲ ሕርቃን ዘይሕጉስነትን ዘይቅስምነትን ኣብቲ ቤት ነቲ ምስኪን በዓል ቤት ዓብ ስቓይ ጭንቅን ጓህኒ የስዕበሉ ነበረ ኣብ መወዳእታ ሊሊ ካብዚ ንላዕሊ ናይ ሓማታ ሕማቕ ጠባይን ምልካውነትን ክትፃወረ ይከኣለትን ብዛዕባ እዚ ገለ ነገር ንምግባር እውን ወሰነት ሊሊ ንቐረባ ዓርኪ ቦኣ ንምርኣይ ከደት ኣቶ ሁዋንግ ሸያጢ ተኽሊ ቀመም ንሳ ነቲ ኩነታት ንዕኡ ሓበረቶም እንተ ደኣ ንሱ ገለ ስሚ ንዓ ክህባ ዝኽእል እንተኮይኑ ሓተተቶ ካብዚ ዝተላዕለ ድማ ንሳ ነቲ ሽግር ሓንሳብን ንኹሉ ግዜን ክትፈትሖ ትኽእል ኣቶ ሁዋንግ ንቑሩብ ግዜ ሓሲቡ ኣብ መወዳእታ ሌሊ ኣነ ንሽግርኪ ክትፈትሕዮ ክሕግዘኪ ይደሊ እንተኾነ ግዳ ንስኺ ግድን ክትሰምዕንን እቲ ኣነ ዝብለኪ ዘበለ ክትእዘዝን ኣለኪ በላ ሌሊ እውን እወ ኣቶ ሁዋንግ ንዓይ ዝኾነ ክሰርሖ ዘለኒ ዝበልካ ንክገብሮ ይደሊ በለት ኣቶ ሁዋንግ ናብቲ ብድሕሪኡ ዝነበረ ክፍሊ ብምኻድ ኣብ ውሽጢ ውሕዳት ደቃይቕ ምስትቕላል ባኮ ተኽሊ ቀመም ተመልሰ ንሱ ንስኺ ሓማትክን ምውጋድ ካብ ኣነ ምንጋፍ ሓደ ብቕፅበት ዝስምም መርዚ ክትጥቀሚ ኣይትኽእልን ኢኺ ምኽንያቱ እዚ ሰባት ተጠርጠርቲ ንክኾኑ ጠንቂ ክኸውን ይኽእል እዩ ስለዚ ኣነ ቀስ ብቐስ ኣብ ኣካላታ መርዚ ክፈጥር ዝኽእል ብዙሕ ተኽሊ ቀመም ክህበክለኒ ኣብ ነብሲ ወከፍ መዓልቲ ገለ ጥዑም መግቢ ኣዳልውን ኣብቲ ዝቕረብ ከዓ ሓደ ውሑድ እዚ ተኽሊ ቀመም የእትውሉ ሕጂ ንሳ ሂወታ ምስ ሓለፈት ዝኾነ ሰብ ከይጥርጥረኪ ርግፀኛ ንምዃን ንስኺ ምስኣ ኣዝኺ ሕያዊት ኮንኪ ተመሓዚኺ ንምውሳእ ግድን ኣመና ጥንቅቕቲ ክትኮን ኣለኪ ምስኣ ኣይትቋየቂ ነብሲ ወከፍ ድሌታ ተኣዘዝያን ልክዕ ከም ሓንቲ ንግስቲ ኸ ተኸናኸንያን በላ ሊሊ ብጣዕሚ ተሓጎሰት ንኣቶ ሁዋንግ ኣመስገነቶን እቲ እከይ ሸርሒ ቅትለት ናይ ሓማታ ንምጅማር ብታዋኽ ንቤታ ተጓየየትን ሰሙናት ሓለፈ ኣዋርሕ ሓሊፈን ነብሲ ወከፍ ካልእ መዓልቲ ሊሊ ንሓማታ ብፍሉይ ዝተዳለወ ምቁር መግቢ ኣቕረበት ንሳ ብዛዕባ እቲ ኣቶ ሁዋንግ ጥርጣረ ምውጋድ ዝበላ ዘከረት ስለ ዝኾነ ድማ ባህርያታ ተቆፃፀረት ንሓማታ ተመኣዘዘትን ልክዕ ከም ወላዲታ ከዓ ተኸናኸነትን ድሕሪ 6 ወርሒ ምሕላፉ እቲ ምሉእ ስድራ ቤት ተለወጠ ሊሊ ኣዝያ ባህሪኣ መቆፅፃር ተላመደት ንሳ ከምቲ ዝሓለፈ ዳርጋ ፈጺማ ሓረቕን ጭንቕትን ከም ዘይኮነት ተገንዘበት ንሳ ኣብቲ 6 ወርሒ ቆዮቓ ነገር ኣይነበራን ሓማታ ሕጂ እታ ኣመና ዘሓለለትን ዝለውኸትን መሲላ ተራእያታን ምስኣ ምስማዕ እውን ዝቐለለን ኮነ ናይ ሓማታ ኣረኣእያ ኣብ ልዕሊ ሊሊ ተቐየረን ንሊሊ ልክዕ ከም ጓላ ከተፍቅራ ጀመረትን ንሳ ንማሓዙታን ቤተሰባን ሊሊ እታ ዝበለጠ ሰይቲ ወዲ ሓደ ክረኽባ ዘይክእልን እያ እናበለት ደጋጊማ ኣመስገነታ ሊልን ሓማታን ንሓድሕደን ልክዕ ከም ሓንቲ ሓቀኛ ኣደን ጓልን ተኸናኸና በዓል ቤት ሊሊ ነዚ ዘጋጠመ ብምርኣዩ ብጣዕሚ ሕጉስ ነበረ
ሓደ መዓልቲ ሊሊ ንኣቶ ህዋን ንኽትርኢ መጻትን ከም እንደገና እውን ንሓገዝ ሓተተትን። ንሳ ኣቶ ህዋንግ በጃኻ ነቲ መርዝን ሓማተይ ካብ ምቕታል ደው ንምባል ሓግዘኒ። ንሳ ናብ ሓንቲ ሕያወይቲ ሰበይቲ እያ ተቐይራ። መመሊሰ ከም ገዛ ኣደይ ኣነ ንዓ የፍቅራ እየ። ብሰንኪቲ ንዓ ዝሃብኳ መርዚ ክትመውት ኣይደልን እየ በለት። ኣቶ ህዋንግ ፍሽኽ ብምባል ርእሱ ነቕነቐ። ሊሊ ብዛዕባኡ ዝኾነ ዘጨንቕን ዘሸግርን ነገር የለን። ኣነ ፈጺመ ዝኾነ ስሚ ንዓኺ ኣይሃብኩኽን። እቲ ዝሃብኩኺ ተኽሊ ቀመም ጥዕናኣ ዘመሓይሽ ቪታሚናት ነይሩ። እቲ እንኮ መርዚ ኣብ ኣእምሮ ኣተሓሳስባኽን ኣብ ልዕሊኣ ዝነበረኪ ኣረኣእያን እዩ ዝነበረ። እንተኾነ ግዳዕ በቲ ንስኺ ዝለገስክላ ፍቕሪ ኩሉ ሕፅብ ኢሉ ጠፊኡ በላ። ሞራል እቲ ጽቡቕ ባህርያትን ጠባያትን ናይ ሰብ ኣብ ዝምድናታት ንምርኣይ ጥንቁቕ ምርጫ ንውሰድ። ነዚ ሸቶ ወይ ዕላማ ኢልካ ገለ ነገር ከም ዝኾንካ ወይ ከም ዝወረደካ ምምሳል እንተ ደኣ ክኸውን ዘለዎ ዘይተርፍን ቀስ ብቐስን ብሓቂ ኮይኑ ዝምድናታት ንግዜ ክፍውሶ ግደፈሉ። ፍረፃማ ንምሃብ ንጀምር፣ ንወለዲ፣ ንኣሕዋት፣ ንዓርከ መሓዛን ንብዙሓት ካልኦትን። ኤፍሬም ፀሃየ